ሰላም፣ ከመይ ቀኒኹም? ሎሚ ሰለስተ ነገራት ሒዘ ቀሪበ ኣለኹ። እታ ቀዳመይቲ ኣዋጅ መግለጺ ገለ ካብ ክቡር ሚኒስትር የማነ ገብረኣብ፣ ሚኒስትር ጉዳያት ዓቢ ዓርገን ካብኡ ዝወጸት እያ። ካልኣይቲ ብዛዕባ ክልተ ጀበና፣ ክልተ ጀበና ኣለዋ ክበኣሳ፣ ዘመናት መዋእላት እየን ገይረን ክበኣሳ። ሕጂ ብዛዕባአን ክነግረኩም እየ። መባኣሲአን እንታይ እዩ፣ ጠባያተን ገለመለ። ሳልሰይቲ ከዓኒ እንተ ሰምዑኒ፣ ደሓን እንተ መሰለሎም ቁሩብ ተሰምዑኒ ኢለ ንክቡር ፕሬዚደንቲ ኢሳያስን ኣብይ ኣሕመድ ናይ ኢትዮጵያ ፕራይም ሚኒስተርን ምሕጸና፣ ለበዋ፣ ምኽሪ፣ ማዕዳ፣ ዝኾነ እቲ ኩሉ ሰናይ ሰናይ ነገራት ጌርኩም ግለጽዋ፣ ከምኡ ክቐርብ እየ። እዚአን ሰለስተ እየን። ሕጂ በታ ቀዳመይቲ ክጅምር። እዛ ቀዳመይቲ ሓደ ዓርከይ ኣሎ፣ ዝወፀ ቪድዮ፣ ዝወፀ ሙቪ፣ ቴሌቪዥን ኣይሕልፍን እዩ። ዝረአን ዝስምዕን እንተኾይኑ ፈጺሙ ኣይሕልፍን እዩ። ሕጂ ፍቖዶ ተራኸብናስ፣ እዚኣ ርኢኻያ ዶ? እዚኣ ርኢኻያ ዶ? እዚኣ ኸ? እዚኣ ኸ? እንዳበለ በቃ ተኸኽ እዩ ዘብለኒ። ሕጂ ብኣሞ ከምኡ ገይሩ ምስ ኣድከመኒ፣ ሓንቲ እዚኣ ኸ? እዚኣ ኸ? እዚኣ ኸ? ምስ በለንስ፣ ኣንታ ሕራይ ንርኣያ ሕጂ ደሓን ኣይርኢኽዋን ግን ንርኣያ። ከመይ ኢልካ ዘይትርእያ? 2 ዓመት እኮ እያ ገይራ፣ ዓመት እኮ እያ ገይራ፣ ገለ ኢሉኒ። እሞ እንታይ ርኢኽዋን ድብለካ ኣለኹ፣ ናይ ርኢኽዋን። ሕራይ ሕጂ ንርኣያ። ምስ ተወደአት፣ ብዛዕባኣ ክንዘራብ ጀሚርናስ ክንሰማማዕ ኣይከኣልናን። ንሱ ዝሰምዖ ካልእ፣ ኣነ ዝሰማዕክዎ ካልእ። ኣንታ ከምዚ እዩ፣ ኣንታ ከምዚ እዩ ክንበሃል ተቐሓሒርና፣ በቃ እዚ ኩሉ ዕርክነትና ብኣኣ ተበላሽዩ። ፈጺመ ክሰማምዖ ክሰማዓኒ ኣይከኣለን። ንሱ ኣነ እኳ ሰማሚዐ እየ ነይረ፣ ሓቅኻ እንተ ዝብለኒ፣ ግን ፈጺሙ ክኣምነኒ ኣይከኣለን። ሕጂ እንታይ ኮይኑ እቲ ነገር መስለኩም? በቃ እዚ ኩሉ ዕርክነትና ጠፊኡ፣ ብድሕሪ ሕጂ ሰላም ዝብለኒ ከማን ኣይመስለንን። ብጣዕሚ ስታይ ኮይንና ኢና። ግን ድሕሪ ገለ ዓመታት ምናልባት ወይ ንሱ ኣብ ልቡ ይምለስ፣ ጌግኡ ተረዲእዎ፣ ወይ የማነ ካልእ መግለጺ የውጽእ እሞ፣ ኦ፣ ሓቅኻ ኢኻ ነይርካ ይብለኒ። ከምኡታት እንዳሓሰብኩ እየ። ደሓር ግን ምሸት ገዛ ምስ ኣተኹ ኢለ፣ እዋእ፣ ምናልባት ኣነ ተጋግየ እንተኾንኩ ኸ ገለ ኢለስ፣ ክትሕግዙኒ ኢለ እየ። ስምዑ፣ እሱ ሰሚዐዮ ዝብል ዘሎ እናሃልኩም ሓጽር ኣቢለ። ሓደ ሓደ ግዜ ማዕበል ክብርትዕ ከሎ፣ ውሕጅ ክሓንን ከሎ፣ እገዳ ክውሰኽ ከሎ፣ ናይ ሚድያ ካምፔይን ክሕይል ከሎ። እቲ ኣነ ዝሰማዕክዎ ከኣ ነትልኩም። ሓደ ሓደ ግዜ ቡን ክኽሽከሽ ከሎ፣ ጀበና ክፈልሕ ከሎ፣ ወልፊ ክብርትዕ ከሎ፣ ናይ ቡን ጨና ክሕይል ከሎ፣ ጋሻ ክበዝሕ ከሎ፣ you know, sometimes we doubt ourselves፣ ማለት ሲ፣ ዋእ፣ እምበር ዶ ክመጾ ኢና፣ እምበር ዶ ተዓዲምና ኢና መጺና፣ ደፊርና ደኣ ከይንህሉ፣ you know፣ ካንቲ ገለ መለ ክበሃል፣ ከምኡ ይስምዓና እንድዩ ሓቀይ? Do we feel sometimes like that? ዋላ ተዓዲምኩም ኢኹም መጺእኩም፣ ንዓይ ጥራሕ ኢና ይስምዓኒ ዘሎ። That is the time to realize that we are strong, that we should never underestimate our strength. ሕጂስ ከምዚ ትርእይዎ ዘለኹም ሲ ፈጺሙ ክዕረቕ ዘይክእል ፍልልይ እዩ ዘለና። ዝኾነ ኮይኑ ብዛዕባ እዚ ሓደ ኣፍልጦ ዝሃበኒ እንታይ እዩ፣ ብዛዕባ እዘን ክልተ ዝበኣሳ ዘለዋ ጀበናስ ብዙሕ ነገራት ክርድኦ ዝደሊ ነይሩ፣ ዘይፈልጦ ነገራት ብዙሕ ነይሩ። ሕጂ ሳላ የማነ እዚ ነዊሕ ክህሉ ክርእየኩም ኣይከኣልኩን እምበር ብዙሕ ገሊጹ እዩ ብዛዕባኣ፣ ብዛዕባ እዘን ባእሲ ናይዘን ክልተ ጀበና። ሕጂስ ንዕኡ ለቓቒበ ለቓቒበስ ጽቡቕ ኣፍልጦ ኣለኒ ብዛዕባ እተን ባእሲ። እንታይ ይመስለኩም እዘን ክልተ ጀበናስ ከምዚ እዞም ብፊዚክስ ብገለ ኦልትራሶኒክ ያኢ ንሕና ዘይንሰምዖ ድምጽታት ኣሎ እንድዮም ዝብሉ፣ ከምዚ ጻጸ፣ ሃመማ፣ ንህቢ፣ ገለ እንስሳታት ይዛረቡ እዮም ይብሉ። ግን እቲ ሰብ ኣይሰምዖን፣ እቲ እዝንናስ ኣይፈልጦን እዩ ይብሉ። ሕጂ እቶም ናይ ጀበና ዝሰምዑ ሰባት ኣለዉ፣ እሳቶም እዮም ነጊሮም። ኣነ እኮ ከምደይና ኢለ ሰሚዐዮ። ግን እዛ ሓንቲ እዛ ጀበና ትርእይዋ ዘለኹም እዚኣ ናይ ኢትዮጵያ እያ። እዚኣ ከኣኒ ናይ ኤርትራ እያ። ሕጂ እዘን ክልተ ጀበና እየን ዝበኣሳ ዘለዋ። ኩሉ ግዜ ባእሲ እየን። ሕጂ እታ ናይ ኢትዮጵያ ስትብላ ኣንቲ መራት፣ ኣንቲ ዘይበሰለት፣ ኣንቲ ገለ ኢላ ትጸርፋ፣ ሓዊ ዘይጠዓመት ገለ ኢላ ትጸርፋ። እዛ ናይ ኤርትራ ከኣ ንጸልዋ፣ በቃ ርስኺ ብሓዊ ተረሲዕኪ፣ ሓሪርኪ፣ ሓንቲ ቁም ነገር የብልክን ዶ ገለመለ ገለመለ ትብላ። ከምዚ ኢለን ይበኣሳ ኩሉ ግዜ። ሕጂ ከምዚ ባህርያት ናይ ኣቑሑኻ ወይ ናይ ናውትኻ ባህርያት ትወስድ ስለ ዝኾንካስ ገለ እቲ ቁሩብ እቶም ሓለፍቲ ገለስ ካብዚ ሓሳብ ወሲዶም ይኾኑ። ከምዚ ነብሳ ይምሓራ፣ ኣላህ ይርሓማ፣ ወዲሸ ኣራራት እዮብ እንታይ ትብል ነይራ? ብዛዕባ ናውቲ ክሽነ ጥራሕ ይጸርፉ እዞም ህግደፍ። ትጸርፎም ስኒ ዝለሓስ ቢያቲ፣ መካወሲ፣ ድስቲ፣ ሸሓኒ፣ ኩባያ፣ ገለ ከምኡታት እዩ ትጸርፎም ኩሉ ግዜስ ናይ ክሽነ ናውቲ ገለ ትብል ነይራ። ሕጅስ ሓቃ እቲ ናውትኻ ሓደ ግዜ ጠባያት ናይ ናውትኻ ትወስድ ትኸውን ኢኻ። ዝኾነ ኮይኑ እታ ሽግር ኣብ ምንታይ መጽያ መስለኩም? እዚ እዘን ጀበና ዘበኣሰን ነገር እቲ ቀደም ይብሉ እንታይ 200 300 ዓመት እኳ ገይሩ ክኸውን እንድዒ፣ ግን እቲ ግዜ ኣጼታት ዝነበረሉ ግዜ ወረ ክሳብ 100 ከማን ይኸውን ቀረባ ክሳብ ሕጂ ነይሮም እንድዮም እቶም ኣጼታት። እቲ ኣጼ ናይ ኢትዮጵያስ እንታይ ይገብር? እቲ እኽሊ ምስ ኣተወ፣ ግብሪ ኩሉ ምስ ተኸፍሎ፣ ክራማት ሓሊፉ በቃ ምስ ኣከበ፣ ኣብ ዝኸዶ ጠፍኦ። ዘውን እውን ክብል ኣብኡ ዝኸዶ ጠፍኦ። ሕጂ ንኺድ ይብሎም፣ ብገሊኡ ከዱ ተዛዊሮም ይመጹ። ምዝማት እዮም ዝብልዎ እኳ ንሳቶም፣ ግን ንርእዩ ደሃይ ዓዲ ገለ መለ ፈሊጦም መጹ። ሕጂ ስሕት ኢሎም ከኣ ንበዚ ሰሜን ወይ ድማ ሓማሴን እዮም ዝብልዎ ነይሮም፣ ኣብኡ ይመጹ። ይኸሉ ኩነታት ርእዮም፣ ከመይ ቀኒኹም ገለ መለ ኢሎም ዘድልዮም ገይሮም ይምለሱ። ሕጂ ሓደ ግዜ ሓንቲ ጽብቕቲ ቆልዓ ርእዩ። እቲ ኣጼ ባዕሉ እኮ፣ ዋላ ካልኦት ከማን ኣይኮኑን ሓቢሮምሉ። እቶም ዝሕብሩ ብዙሓት እንድዮም፣ ኣጼ ኣብዚኣ እነህትልካ፣ ኣብዚኣ እነህትልካ ዝብሉ ብዙሓት እዮም። እዞም ኣጼታት ብዙሓት ኣለዎም ገይሮም ዝሕግዝዎም፣ ዝርእዩሎም። እዚኣ ግን ባዕሉ ብዓይኑ ይርእይዋ። ሕጂስ ኣጸ እንዲ ከኣኒ፣ ዋላ ስቕ ኢሎም ገታራት ጠላዓት መንእሰያት ከማን እዚኣ ደስ ኢላትና ኢሎም ከማን ዝዝርፉ ዝነበሩስ፣ ሕጂ እንታይ ኣጸ ዝኣክልሲ ኢሉ ኣልዒሉ ኣብዛ በቕሊ ደይቡ ሒዝዋ ከይዱ ንዓዱ። ኣብቲ ኣጉዶ ድዩ እንድዒ ህድሞ ገለ ነይርዎ፣ ግቢ እዮም ዝብልዎ፣ ፓላስ ናቱ ማለት እዩ። ኣብኡ እትይዋ። ሕጂ ድሕሪ ቁሩብሲ እንዳተለማመዱ መጺኦም ናይ መጨረሻ ተፋትዮም። ካብተን ኩለን ካልኦት ኣንስቱ ንላዕሊ ንዓ ኣፍቂርዋ። ሕጂ ጉጅም ይብሉ፣ የዕልሉ፣ ይብሉ፣ በቃ፣ ተተን ካልኦት ኪዳ ኢልወን ምስኣ ጥራሕ ኮይኑ ኮፍ ዝብል። ሕጂ ሓደ ግዜ፣ ኣጸ፣ ቡን ዶ ክንሰቲ? ትብሎ ስድማን፣ እዋእ፣ ሰይቲ ኣጸ መዓረይ፣ እወ ንስተይ ኢልዋ። ሕጂ ክልቲኦም ኣጸ፣ ሰይቲ ኣጸ ከምኡ እዮም ዝጸዋውዑ፣ ናይ ቅብጥር ማለት እዩ። ጀበና ትፍልሕ፣ ጀበና እንዳፍልሐት ኮላ፣ እዛ ጀበና እታ ናይ ዓዳ ከምኣ ገይራ ትፍልሕ ነይራ። ኩሉ ከኣ ከምኡ እዩ ነይሩ ሎሚ ሽዑ፣ እዛ እዝኒ ዘለዋ ኣይነበረትን ከማን ሽዑ ብሉ። ሕጅስ ትግንፍል ኣላ፣ ኣጻብዕታ ትኸተል ኣላ። ሽዑ ኣውሪዳታ ዝሒላ ግን ኢዳ ትመስሎ። በቃ ነዲዳ ተቐላሊጡ እቲ ቆርበታ ገለመለ። ዋይ ኣነ ኢደይ፣ ዋይ ኣነ ኢደይ፣ ብኽያትን ቃንዛን በቃ ጨዲራ። ሕጂ ሓኪም ኣምጽኡ ተባሂሉ። ሓኪም እኳ ኣይነበረን፣ ግን ሓደ ሰብኣይ ነይሩ፣ ቆጽሊ ገለመለ ዝጠቕልል። ንዑ ኣምጺኦሞ፣ ንዓ እዚኣ ሰይቲ ኣጼ ኢዳ ስለ ዝተቓጸለት ፈውሲ ገለ ኢሎሞ፣ ቆጽሊ ገይሩላ፣ ካብቲ ነጸላኣ ከኣ ንእሽተይ ቅድድ ኣቢሉ ፋሻ ጠቕሊልዋ። ጽባሒቱ መጽእ፣ ንእሽተይ ቅድድ ካብታ ነጸላ ከይድ፣ ሓንቲ ነጸላ ነይራ፣ ዳርጋ ፍርቃ ከይዳ፣ መጠቕለሊ። ኣይሓወየትን ግን። ሕጅስ ሰይቲ ኣጼ ንዕባ ይብላ ለይቲ። ንሳ ኸኣ፣ "ወይ ኣነ ኢደይ፣ ወይ ኣነ ኢደይ፣ ሞትኩልኩም፣ ኣጼ፣ ሞትኩልኩም፣ ከምዚ ኾንኩ፣ ከምዚ ኾንኩ" ትብል ብዛዕባ ኢዳ ጥራሕ። ከምዚ ደርፊ ምሽ ነይሩ ቀደም፣ "ልበይ፣ ኩሊተይ፣ ምሕኩልተይ" እንዳበልኪ ተሸግርኒ፣ ገለ ዝብል ደርፊ ነይሩ። ከምኡ ኮይናቱ። ፈቖዶ ጸውዓ፣ ፈቖዶ ክዕላ ደልየ፣ ጻብዕተይ፣ ኢደይ፣ ዓባይ ዓባይተይ፣ ወይ ኣነ ሞትኩ፣ ወይ ኣነ ጠፋእኩ ትብል። ሕጂ ኮርዩ ሰብኣይ። እዚ እምበኣር ክንደይ ኣንስቲ ከምዚ ኮይነን ዝሽገራ ኣለዋ ማለት እዩ። እዛ ጀበና ክትጠፍእ ኣለዋ ኢሉ ንጽባሒቱ ንግሆ ተሲኡ ኣዋጅ። ኣዋጅ ኣውጺኡ እዘን ጀበና ስበርወን ነቲ ህዝቢ፣ ነቶም ሰራዊት፣ እቶም ዝኽተልዎ ገለ ዝኸዱ ምስኡ ንዓኣቶም ኩሎም ኣክቡ ኢልዎም። ህዝቢ በቃ ገዛ ገዛ እንተኸድካ ጀበና ምስባር፣ ገዛ ገዛ እንተኸድካ ጀበና ምስባር፣ እዘን ጀበና ውድቕ ኣቢሎመን። ሕጂ ምስ ወድኡ ንኺድ ዓዲ ኣቦኺ ከኣ ንኸይድና ከኣ እዘን ከምዚአን ጀበና ከኣ ክነጥፍአን ኣለና ኢሉ ዋኒ ከይዱ። መጺኡ ዝኩሉ ክበጽሖ ዝኽእል ዝነበረ ከባቢ ኤርትራ ዘሎ ሕጂ ከይዱ ገዛ ገዛ እንዳኣተወ፣ ብሒጓ እንዳኣተወ፣ ብውሻጦ እንዳኸደ፣ ኣብ ገለ ዝገደፋ ነገር የብሉን። ኩለን ዘን ጀበናታት ስብርብር ኣቢሎም ጀበና ዘይብላ ትሪፎም ኣታ ዓዲ። ንሳቶም ከዓ መዓዝ ሕማቓት ኮይኖም ንሱ ኺድ ምስ በለስ ገለ ዝቐበርዎ ዝሓብእዎ ገለ ነይሮም መስለን ተን ጀበና። ዳሕራይ ከዓ ኣንስቲ እዮም ዝሰርሖ ኢሎሞን። ኣብ መዓልቲ ሓንቲ ትሰርሕ እንተ ነይራ ሓንቲ ሰበይትስ ኣብ መዓልቲ 10 ክትሰርሕ ትኽእል እያ። ስለዚ ብቁልጡፍ ግዜ ተኪኦሞ እቲ ጀበና ከም ዝነበረ ኮይኑ ከምታ ዘላታ ሓንቲ ኣፋ። ሕጂ እቲ ሽግር እንታይ እዩ? ከምታ ዝበልኩኹም ናውትኻ፣ ጠባይ ናውትኻ ትወርስ እንዲኻ። ኣብ ኢትዮጵያ ምልስ ምስ በለ ሽዑ፣ ሓንቲ ሰበይቲ ትመጽእ። እዎ፣ ቡን ተበሪህዎ ደኣ። ቡን ተበሪህዎ ቡን ክሰቲ ደልዩ። ጅሞ ጀበና ዘይብልና ገለ መለ ምስ በለቶ እሞ፣ እዛ ጀበና እዛ ኢድኪ ዘንደደትኪ ጀበና ክሪኣ ከማን ኣይደልን እየ፣ ግን ቡን ተበሪሃትኒ ኣላ ይብል። ደኣ ጸይቅዋ እዩ። ሕጂ ትብሎ ሓንቲ ሰበይቲ ኣላሲ፣ ኣነስ መፍትሒ ኣለኒ ኢላ። ኣምጽዋ፣ ጸውዕዋ ተባሂሉ ተጸዊዓ እታ ሰበይቲ መጽያ፣ ኢሂ ይብልዋ ኣለዉ። ኣነ ዲዛይን ወዲኤ እየ፣ እዚ ዴቨሎፕመንት ምዕባለ፣ እዚ R&D እዮም ዝብልዎ ነይሮም ኣብቲ ግዜ እቲ፣ ሪሰርች ኣንድ ዴቨሎፕመንት፣ ኩሉ እቲ ሪሰርች ገይረ እየ፣ መጽናዕቲ ዲዛይን ገይረ እየ፣ ንኒውዮርክ ሰዲደ ኣለኹ ምዝገብ ገለ ኢላቶ። ሕጂ ርእይኒ ኢልዋ፣ ኢላቶ እዛ ጀበና እነህትልካ፣ እዛ ካብ ኣብ እታ ጸሊእካያ ዘለኻ ጀበና በዚኣ ንእሽተይ ከፋት ጌርና ሓንቲ መውፅኢ ቱቦ ንገብረላ። ከምዛ ናይ ኢትዮጵያ ዝጥቀሙላ ዘለዉ ሕጂ ከምኣ ትኸውን ኢላቶ። ፈትይዋ። ኪድ ኢላ እዛ ጀበና ስርሕ ስርሕ ኣቢላ ኣብሲላ ትምጻሉ ኣላ። እናሃትልካ እዚኣ ኣይትፈልሕ፣ ኣይትግንፍል፣ ኣይትብል፣ ኢድ ምእታው ኣይትደሊ፣ ገለ ኣይትደሊ፣ በቃ ቀስ ኢላ ትፈልሕ ትብሎ ኣላ። ጽቡቕ ኢሉ ሽዑ ኢሉ ካብ ሎሚ ንኔው ኩልኹም ካብዚኣ ብራንድ ጀበና ትገዝኡ ኢልዎም። እዛ ኩላ ኢትዮጵያ ካበይ ኢኻ ትብል፣ ካብ በቃ ኩሉ እዚ ኢትዮጵያ ዘሎ ኩሎም ከምኣ ገዚኦም። ብዙሓት ከማን ኣሰልጢና እታ ሰበይቲ ዝሰርሑ ብዙ ዓዲ ዓዲ ከይዶም ከምኡ ሰሪሖም። እቶም ትግራይ ቁሩብ ኣብ መንጎ ስለ ዘለውስ ካብትን ካብትን ኣለዎም። ክልቲኤን ጀበና ጥቀሙለን እዮም ኣብ ገሊኡ። ክልቲኤን ጥቀሙ፣ ግን መብዛሕትኦም ከምታ ናይ እታ ሓንቲ ኣፋ እዮም ዝጥቀሙ። ሕጅስ እቲ ሽግር እንታይ ኮይኑ መስለኩም? እዛ እንታይ ሽግር ደኣ ተፈቲሑ እምበር እቲ ሽግር ክትፈልሕ ኮላስ ኣይትሰምዓን ከማን ከመይ ገይሮም ከም ዝፈልጡ ከም ዝፈልሐት እውን ኣይርድኣንን እዩ። ምኽንያቱ ቀስ ኢላ ትፈልሕ፣ ሃፋ ጥራሕ ትገብር ሓንሳብሲ እቲ ሃፋ ኩሉ ከይዱስ ዳካ ጥራሕ ኣብ ታሕቲ ተርፍ። ከይተፈለጦም። እታ ናይ ኤርትራ እንተኾይኖም እሞ ክትፈልሕ ከሎ ዱግ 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 ክትብል ኮላ ትስማዕ። ዳሕራ ክትግንፍል ኮላ ካብ ፑፍ ኢላ ብሓይሊ ትወጽእ። ዋላ ሱቕ ኢላ ደሓን ኣላ እንዳበልካስ ትግንፍል። ሕጂ ከምኡታት እቲ ነገር ነይሩ። ሕጅስ ብዛዕባ እዚ እንዳሓሰብኩ ከለኹ እንታይ ይሰምዕ? ኣብይስ ንኢሳያስ ደዊሉሉስ ቴሌፎን ስኢንዎ፣ እሞ ኸዓ ነቶም ስዑዲ ዶ ንኢማራት ዶ እሳቶም እዮም ከዓኒ እንታይ ሽሙ ዋስጣ፣ ኣማላጅ ኮይኖም ዝነበሩ ይብሉ፣ ኣይረኸብዎን ገለ ይብሉ። ኣነ መዓዝ ደዊልካ ኣሎ ክትፈልጥ ኣለካ። ምኽንያቱ ንግሆ ነጋዶ ናይ ዓዲ ሃሎ ንግደት፣ ምሽ ነጋዶ፣ እቶም ንግደት ዝመጹ ዓዲ ሃሎ ክቕበል ግዜ የብሉን። ግዜ ምሳሕ ተመሲሑ ክሳብ ጸሓይ ዕራርቦ ዘላ ግዜ ምናልባት ሽዑ ይህልዎ 9 ደዊልካሉ ትረኽቦ ኢኻ። ድሕሪኣ ግን ኣብ ካልእ ቡን ገለ መለ ገለ ስለ ዝሰቲ ቡን ገለ ምናልባት ኣይትረኽቦን ኢኻ። ጽባሒቱ ከዓኒ ዓዲ ሃሎ ስለ ዝኸይድ ንሳ እታ ሽግር። ሕጅስ ከምዚ ኮይኑ ኢለ ነዚ ጎረቤተይ ኣሎ ሓደ ኩሉ ነገር እዩ ዝፈልጥ በቃ። ከምዚ ሽግር ተረኺቡ ገለ ምስ በልኮ እስከ ላይ ነዚኣ ደኣ መፍትሒታ ቀላል እያ እንደልኒ እሂ ይብሎ ኣነ ኸዓ ኢሉኒ። ኣብ 73 ሲ ምስ ቻይና ከምኡ ውድድር ነይርዋ ኣሜሪካ። ሕጂ ኒክሰን ዝበሃል ፕሬዚደንት ነይሩ። ነዛ ስቴት ዲፓርትመንት ዝብላ ናይ ወጻኢ ጉዳይ ሚኒስትሪ ዘሎ ኪድ ገገዛኹም ኢሉ ሰጒግዎም። ኣንታ እንታይ ክንገብር ኢና ተብልዎ ፒንግ ፖንግ ዝጻወት፣ ቴብል ቴኒስ ዝጻወት ኣክብዎ ካብ ኣሜሪካ ተባሂሉ ተኣኪቦም መጺኦም። ካብ ሕጂ ንኔው ናይ ወጻኢ ጉዳያት እዚኣቶም ዘካይድዎ ኢሉ ንቻይና ደዊሉ ጋንታኹም ኣዳልዉ ሰብኡት ትኾንኩም ይብሎም ኣሎ። ቻይና ከኣ ኣዳልዮም ጋንትኡ ሒዙ ከይዱ ተጻዊቶም። እቶም ኣሜሪካ ስዒሮም ክኾኑ ኣለዎም። ምኽንያቱ ድሕሪኡ ምስ ቻይና ውግእባ ገለባ ገለባ የለን። ተሰማሚዖም ግን ሓንሳብ ከምዚ ክልተ መትሎ መታሉ ወይ ክልተ ጸመር ኣንስቲ ትወዳደር ከምኡ ናይ ቅንኢ ነገራት ገብሩ እምበር ባእሲ ገለመለ እኳ ኣይብሎምን። ሕጂ በቃ እሱ ኮይኑ እቲ ብረት ገለመለ ገዲፎሞ ብጻወታ ብኩዕሶ እግሪ ብገለ ጌርካ እዩ ናይ ወጻኢ ጉዳይ ዝስራሕ ገለ ክብሉ ጀሚሮም። ወዮ እካ ደኣ ስዑድያ ምስ እዚ ናይ ስዑድያ ዘሎ ፕሬዚደንት እንታይ እዩ? ፕሬዚደንት እኳ ኢለ ፕሬዚደንት ኣይኮነን፣ ኣልጋ ወራሽ ብኣምሓርኛ እየ ዝፈልጣ። ንዕኡ ምስ የመን ሽግር ኣለኒ ገለ መለ ምስ በሎም ሲ ኖ ኖ ንሕና ምስ ቻይና ዝገበርና ዘይትገብር ብስፖርት ጌርካ እተዎም እንታይ ውግእ ገለ መለ እንታይ ኣብፅሓካ ኢሎም። እንታይ ስፖርት እሞ ኣነ እዛ ክስታይ ዘይክእላ እዮም እዛ ፒንግፖንግ ገለ መለስ ኣይንኽእለና እንታይ ዳ ትኽእል? ኩዕሶ ንኽእል ኢና ላኪን ክሳብ ክንድዚ እውን ኣይኮነን ግን ቪድዮ ጌም እኽእል እየ ኢልዎም። ብቪድዮ ጌም ፀዋታ ጌርካ እተዎም። ሕጂ መፂኡ እኳ ደኣኒ ኩሉ እዚ ቪድዮ ጌማት ሸሚቱ ነፈርቲ ዘለዋ ገለ መለ ዘሎ ኩሉ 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 ኣሎ ዝበሃል ካልእ ሰብ ዘይረኽቦ ሕጂ ንስኹም ክትገዝእዎ ዘይትኽእሉ ዘይወፀ በቃ ማይ ዘይጠዓመ ሓድሽ ፀወታ 400 ሚልዮን ድዩ 500 ሚልዮን ሸሚቱ ሒዝዎ ከይዱ ንህልኩም ቪድዮ ጌም ገይሩ ይዋጋእ ኣሎ ምስ የመን ናይ ስፖርት ስቕ ኢልካ ደም ገለ መለ ዘይብሉ ከምኡ ገብር ኣሎ። ሕጅስ ንስኹም እውን ኣብ መንጎ ኢትዮጵያን ኣብ መንጎ ኤርትራን ዘሎ ሽግር ሲ ብከምኡ ጌርኩም ክትፈትሕዎ ትኽእሉ ኢሎም። እሞ እንታይ ኢና ክንፃወት ኩዕሶ እግሪ ኩሉ ባስኬትቦል ገለ መለ ይብለኒ እሞ ክሳብ ክንድዚ ይኮናን ኣብ ኩሉ ክሳብ ክንድዚ ይኮናን። ብሽክሌታ ድሓን ግን ብሽክሌታ እውን ክሳብ ክንድዚ እውን ኣይኮናን ድሓን ንሱስ መዕረቂት ኣይትኸውን ኢና ሰብ ካልእ ደኣ ገለ መለ ኢለዮ ኢልኒ እሞ ምሽ ኣብ ገዛ ቡን ክሰቲ ርእየካ ኣለኹ ሓደ ግዜ ኢልኒ ዓዲመዮ ነይረ ቡን ከስትዮ። ሕጂ ይብለኒ እወ ኢለዮ እሞ ንዓ ዘይትጥቀሙ ኢልኒ። ሕጂ እታ ዘምፅኣ ሓሳብ ናቱ እንድያ ውስድ ኣቢላ ከም ሓሳብ ከም ምኽሪ ከም ለበዋ ገይረ ክቐርበሎም ዝደሊ ዘለኹ እንታይ ኢሉንስ እቲ ፕራይም ሚኒስተር ናይ ኢትዮጵያ እታ ጸላም ጀበና ይሕዝ፣ ኢሳያስ ከዓኒ እታ ቀያሕ እታ ናይ ኤርትራ ጀበና ይሕዝ። ንብርኽ ዝበለ ቦታ ንገብረሎም፣ ክልቲኦም ይመፁ ኣብኣ። ሕጂ እታ ስፖርት እንታይ መስለኩም? ፌንሲንግ፣ እዛ ቻውላ ከምዚ ናይ ዞሮ ምሻለ ካብ ሴፍ ጌርካ ውድድር ከምኡ እቲ ጀበንኡ ሒዙ መፅእ፣ እዚ ጀበንኡ ሒዙ መፅእ። ሽዑ ሓደ ክልተ ሓደ ሰለስተ ብሉ እታ መጀመርያ ጀበንኡ ዝተሰብረት ተሳዒሩ ማለት እዩ። ጀበና ኢሳያስ ተተሰይራ ብዘይ ዘረባ ሴዲኡ ሒዙ ጣውላ ኣምፂኡ ኮፍ ብል፣ እነኹልኩም ንዑ ተዛረቡ፣ እዚኣ ድኹም ደሊኹም ነርኩም ተሳዒረ ሕጂ ንዑ ተዛረቡ ይብሎም። ሽዑ ይዛረቡ ድላዮም ይገብሩ። እንተ ደኣ እታ ሓንቲ ጀበና ተሰይራ ከዓኒ እታ ናይ ኣብይ እንድሕሪ ተሰይራ ከዓኒ ንሱ እንታይ ገብር? ኦኬ ኢሉ ኣዋጅ የውፅእ። ሎሚ ወላ ሓንቲ ጓንዴ ከየትረፈ ሰራዊቱ ዘሎ ገለ ዘሎ ሒዙ ብቁፅ ካብዚ ሒዝዎ ዘሎ መሬት ናይ ኤርትራ ብቁፅ ይብል። ወይ ጉድ ተዘኪረ። ክልቲአን ተሰብራ ደኣ እንታይ ክንገብር ኢና እሞ? እዚኣ ሓሰብኩላን ነይረ። እዚኣ ክትሕግዙኒ ኣለኩም። ወይ ጉድ። ክልቲአን ተተሰይረን እሞ ከዓ ሕጂ መፍትሒ የለን። እዛ ኩላ ፕላን ዝገበርኳ ቀንየስ ዋላ እንተ ኣሽሚ የብላን። ውይ፣ ቀንዓኹም ክገድፋ እንታይ ክብል ደኣ? ወይ ድማ እንድዒ፣ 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 ናባኹም ክገድፋ። ባእሲ ናይ ክልተ ጀበና እንድዩ። ዜሮ ዜሮ ባእሲ ናይ ክልተ ጀበና እዩ። ስለዚ ከምኣ ጌርና እንተፈታሕናያ ጽቡቕ መስለኒ። ናባኹም ክገድፋ እዚኣ። ተማሒርኩም ኣለኹም።